ሰራዊት ትግራይ ኣብ ዘባዶ ትግራይ ዓስኪሩ ዝነበረ ኣብ ልዕሊ ነበርቲ ከባቢ ዘስካሕክሕ ግፍዕታት ክፍጽም ኣብ ልዕሊ ዝጸንሐ ተስፋሕፋሒ ሓይሊ ኣምሓራ ብዝወሰዶ በርቃዊ መጥቃዕቲ ከባብታት ደቡብ ትግራይ ሓራ ክወፅእ ክኢሉ እዩ። ጅግና ሰራዊትና ዝጀመሮ ደምሳስ ብምቕጻል ኣብ ገስጋስ ከም ዝርከብ ይፍለጥ። ኣብዚ መስተንክራዊ ስርሒት ካብ ዝተሰለፉ ኣባላት ሰራዊት ትግራይ ጅግንነትን ስርሒትን ሰራዊትናን ህዝብናን ሙሉእ ዓቕምን ተበግሶን ዝተረኣየሉ ዘመን እዩ ይብሉ ዝዘራርብናዮም ኣባላት ሰራዊት ትግራይ። ተጋደላይ ሰሎሞን ግደይ ይበሃል ኣዛዚ ሓይሊ 2 ካብ ክፍለ ጦር መቐለ ሻለቃ 1 ሓይሊ 2 ማለት እዩ። እዚ ናይቲ ተጋድላይ ጅግንነት ካፍቲ ዝወረስናዮ ካብ ኣቦታትና ካብ ሓጎታትና ካብ ቀደም ካብ ጥንት ጀጊሩ ዝነበረ ናይቲ ትግራዋይ ጅግንነት እንድዩ እቲ ናይ ትግራዋይ ጅግንነት ድማ ተሕዚ ዝኒኤ ወለዶ ተሕዚ ዝኒኤና ወለዶ ተቐቢልና ብጣዕሚ ብዘግርም መስተንክራዊ ብዝኾነ ስርሒት ዝፈጸሞ እዩ። ግን ክትርኢ ከለኻ ብኣጠቓላሊ እምሬት ዓረብ ዘመናዊ ብዝኾነ መሳርሒ ዓባይ ሃገር ሶማልያ ብሙልአን ክልልታት ፍሉይ ሓይሊ ኣምሓራ ኤርትራ ዝተሳተፈሉ ውግእ ዳሓር ተኹነታት ተቐይሩ ወዲቑ ተጋድላይ ትግራይ ዝተሰአሉ ላዕለዎት መራሕትና ድማ እቲ ናይ ቀደም ጅግንነት ኣብ ሰለስተ መድረኽ ዘመስከርሉን ነቲ ታሕተዋይ ወለዶ ነቲ ሓድሽ ወለዶ እናኣዘዙ ተኣምራዊ ዝኾነ ስርሒት ዝተሰርሐሉን ብክላሽን ስናይፐር ብሬን ሞርታር ክላሽን ሒስካ 30 ጥይት ትሕዝ ክላሽን ሒስካ መዳፍዓት ምምራኽ ታንክታት ምምራኽ ስናይፐራት ምምራኽ ብሬናት ሽሾ ሰራዊት መድምሳስ ናይዚ መግለጺ በዓሉ በቃ ታኸላሽንስ ክንደየ ናይ ስርሒት ከም ዘለዋ ንቐጻሊ ዝወሃበና ዕማማት ግን ያው ክንቅጽሎ ኢና። ዕስለ ሰራዊት ነፍጠኛ ኣምሓራ ፍሉይ ሓይሊ ምልሻ ፎጣ ተኸዳንን ዘሰለፈ ግንባር ደቡብ ትግራይ ብሓይሊ ሰራዊት ትግራይ ነፃ ክወፅእ ኣብ ልዕሊ ምኽኣሉ ስርሒት ጅግንነት ተጋድላይ ሰራዊት ትግራይ ውዕሎን መስተንክርን ብኣንደበት ሰቡራይ ተገሊጹሎም። ስሞይ ተጋዳላይ ገረጻዴ ዳኘው ይበሃል። ዘለኽዎ ግንባር ኣብ ደቡብ ግንባር ኣብ መቐለ ክፍለ ጦር ረጅመንት 1 ኣዛዚ እየ እና ኣብ ዝበዓልክዎ ዝበዓልናዮ ናይ ውዕሎ ጀጋኑ ክብጥቀስ ከለኹ እንታይ ነይሩ ንዝብል ተኾይኑ ናይዞም ጀጋን እዚኦም ቆፂርካ ኣይለኣምን ብጣዕሚ ብዙሕ እዩ ዘውዚል ዘሎ ተጋድላይ ብጣዕሚ ርህሩህ እዩ ብጣዕሚ ቁው እዩ ብጣዕሚ ህዝባዊ ዝኾነ ወታደር እዩ ዘለና። ተጋድላይ ገብረ ጻዲቅ ዳኘው ኣዛዚ ሻለቃ ኣብ ክፍለ ጦር መቐለ እዩ። ኣብ ውግእ ኮነ ካልእ ዓውደ ውዕሎ ጅግና ንምዃን ተመክሮ ቀዳሞት ሰረት እዩ ድማ ይብል። ኣብ ክፍለ ጦር መቐለ ምክትል ጋንታ ኣዛዚ ኮይኑ ዝዋጋእን ዘዋግእን ተጋድላይ ጎይትኦም ተወልደ መድህን ወይ ድማ ወጨፎ ብወገኑ ሓደ ሰብ ጅግና ዓውደ ውግእ ክኸውን እንተኮይኑ ደጀን ክህልዎ ኣለዎ ይብል። ህዝብና ያው ቀደሙን ወለድና ኢሎም እዮም ህዝብና ማነው ዕጥቅና ካብ ፀላኢና ስንቅና ካብ ህዝብና ብዝበሃል ኣብዚ ሕዚ እዋን ዝረኣናዮ ናይ ህዝብና ኣቀባብላ ብጣዕሚ ዝገርምን ዝነኣድን እዩ። ዘገርም ነገር ክስካብ ናብ ድፋዕ እዮም ሒዞም ለና ዝመፁ ስተ ዝብላዕ እወ ሓዚቲ ጅግንነት ምውርራስ እንዲ ኣብ ውዕለ ጀጋኑ ዝበልናዮም ጀጋን ኢልና እውን ዝሓዝናዮም ኣለዉ ብሙሉእ ብሓፈሻ ጅግና ኢልና ያለና ንዝወፈርካሉ ዓውደ ስራሕ ብዝግባእ ኣብ እትሰርሕን እትፍጽምን ናይ ሓደ ጅግና መርአይ ነጥቢ ምዃኑ ከይገለጹ ኣይሓለፉን። እዞም ጀጋኑ ጅግና ዝበሃል ህዝባዊ ዕላማ ዘለዎ ዋና ነገሩ ህዝባዊ ዕላማ ዘለዎ ኢልና ኢና ንወስድ ዓደይ ንዝበለ ትምክሕቲ ዘይቕበል ግለኝነት ዘይቕበል እዩ ጅግና ማለት ኢለ ዝወስዳና ናይ ብፆተይ ዝረእኽዎ ጅግንነት ምእንቲ ዓዶም ምእንቲ ሃገሮም ምእንቲ መንነቶም ኢሎም ዝሰርሕዎ ታሪክ ብጣዕሚ ዝምስገን እዩ ብጣዕሚ ዝነኣድ ደሞ እዩ ያው ዝዓበየ ዓወት
زعابي جننت يوم صريحهم ያው ብቡጾተይ ብጣዕሚ ዝኸርዕ ሰንሰለታዊ ምትእስሳር ጭኾላትን ጎታትን ሸውዓተ ሕጉም ንመን ዕቂቦም ንመን ከም ዝሓግሙ ዝተረድኡ ይመስሎም አቀማምጦምን ምትእስሳሮምን በወታደራዊ ፍታሕ እንትትርጎሙ ስትራቴጂካዊ ቦታ ተባሂሎም ካብ ዝጽውዑ ገጸ መሬታት ኣብ ቅድሚት ክስርዑ ዝኽእሉ እዮም ኣብ ታባታት ሸውዓተ ሕጉም ዝዓረደ ሓይሊ ጸላእግን እዞም ከም ሰንሰለት ዝተኣሳሰሩ ዕርድታት ካብ በትሪ ሰራዊት ትግራይ ከድሕንወይ ከኣሉን ጥራሕ ዘይኮነስ ተገልቢጦም ናይ ባዕሉ መቃብር ኮይኖም ውግንንኦም ኣረጋጊጾም እዮም ኣብ ልዕሊ እዚ ስትራቴጂካዊ ቦታ ካብ ሰማይን መሬትን ዝውንጨፍ ከበርቲ ቁምብላታትን ሮኬታትን ወኒኑ ክላሽን ብዝሓዘ ሰራዊት ትግራይ ዝተዳሃኸ ጸላኢ ልዕሊ ኩሉ ዕላማ እምበር በዝሓ ጽዋርን ተተኳስን ከም ዘይስዕር ዝረጋገጸ ዓውደ ውግእ እዩ ነይሩ ኣብ ዝመዳይ ሰራዊት ትግራይ ዘርአዮ ሓጺናዊ ብቕዓት ኣብ ልዕሊ ጸላኢ ድሙቕ ዓወት ከመዝግብ ኣኽኢልዎ እዩ ፍጹም ደምሳሲ ነይሩ ሙሉእ ብምሉእ ነቲ ሓይሊ ሰብኣዊ ሓይሉ ሙሉእ ብምሉእ ኣመራርሑን ተመራሕን ኢዱ ዝሃበ ሓይሊ እንተዘይኮይኑ ኢዱ ዘይሃበ ሓይሊ ሙሉእ ብምሉእ ዝተደምሰሰ እዩ ዝወፀ መራሒ የለን ዝወፀ ተመራሒ የለን በቃ ብህይወት ዝወፀት ህይወቱ ዘተረፈ ኢዱ ዝሃበ ጥራሕ እዩ ስለዚ በትኻሊ ገጽ ከዓ ተዓጥቆ ዕጥቂ ተመሊሱ ናይ ባዕልና ዕጥቂ ኮይኑስ ነቶም ቀፂሎም ዘለዉ ወይ ከዓ ቀፂሎም ዝተሰርሑ ስራሕቲ ሓደ ዓብዪ መንጠሪ እዩ ኢለ ዝኣምን እቲ ዝተዋሃበና ልኡኽ ንምፍፃም ሙሉእ ናይ ሞራል መንፈስ እዩ ነርና ካብኡ ድሓር ያው ዝነበረ ጸላኢ ከቢድ ብረት እውን ነይርዎ ከበድቲ መሳርያታት ሒዙ ነይሩ ንሕና ግን በተን ዘለዋ ብረት ተጠቒምካ ትጸላኢ ዝሓዘ ቦታ ንምልቃቕ ህዝቢ ካብ ግፍዕን ካብ ጭቆናን ንምልቃቕ ዝነበረና ሙሉእ እውን ስለ ዝነበረና ብዙሕ ዝወሰደና ሰዓት ይነበረ ብዝሓፀረ ሰዓት ብወታደራዊ ሳይንስ ጥበብ ዝተመርሐ ሰራዊት ስለ ዘለና ኣብ ሓፂር እወት ኣብ ሓፂር ግዜ ናፍቲ ዓወት ጫፍ ዓወት በፂሕና ኢና ማለት እዩ ምስ ተጋዳላይና ካብ ብዕላማ ስለ ዝዋጋእ ዘሎ ብስሜት ብዕላማ ልነፃነት ልህዝቢ ስለ ዝዋጋእ ዘሎ ያው ብጣዕሚ ደስ ዝብል ጅግንነት እዩ ዝተረኣየሉ ማለት እዩ ኣፅዋራት ብርክት ዝበሉ ኣፅዋራት ነይርዎ ናይ ጸላኢ ድሽቃ ሞርታር መድፍዕ ትዙ ብዙሓት ነይሮም ያው መብዛሕትኦም ኣብ ኢድ ቁፅፅር ናውዒልናዮም ኢና ማለት እዩ በቃ ኣሎ እንተሃለ ሰራዊት እኛና ምክንያቱ ተጉጉ ባዕሉ ዝኣቲ እሞ ብቲ ዝኹላይ ካበት ትወድቀተሎ ምንም ድሕሪ ናይብል ሰራዊት ኣለና ሕዚ ግን ብጣዕሚ ንሕጉ ሰራዊት እዩ ትግራይ ድማ ተዓዊታ ኣብዚ በፂሓላ እቲ ብስም ጅግና ኣሉላ ኣባ ነጋ ዝተሰየመን ካብ ኣግበ ክሳብ የጭላ ዝተኣሳሰረ ደምሳሳይ ውግም ጸላይ ዝሓዞም ወሰንቲ ቦታታትን ኣጽዋራቱን እንዳተመንጠለም ንጸላይ ንሕስያ ብዘይብሉ ሰራዊት ትግራይ እንዳተጠወፈን እንትድምሰስ ካብ ጎይቱ ሰራዊት ውልቀ መላኽ ኢሳያስ ኣፈወርቂ ዝተምሃሮ ናይ ፈርሓት ስልቲ ናብ ቤት ትምህርትን ገዛውትን እንዳኣተወ ናይ ተስፋ ቆረጽ ዘየድሕኖ ውግእ እንተካየደውን ካብ ምድምሳሱ ግን ዓደ ይውዕለን ብጣዕሚ ዝገርም ናይ ከባቢ ሸውዓተ ሕጉም ዝበሃል ከባቢ ሰንሰለታዊ ዝኾነ ምትእስሳር